ኣለኹ ዶ? ኣለኹም ዶ? ሕጂ በዓል እዮባ ገለ ምጽሓፍ ኣይትሕመቑ። ምኽንያቱም ኣነ ዝጽሕፈለይ ሰብ ብጣዕሚ ፈቱ እየ። ኣትሊስት ዝከታተለኒ ሰብ ኣሎ ኢለ ስለ ዝኣምን ማለት እዩ። ማርቆስ 6 ካብ 14 ክሳብ 29 ኢና ዘለና። ኣሜን። ህያብ ኣምላኽ ክድግፈና እዩ። ኢየሱስ ጎይታ እዩ። በቃ ንኣምላኽ ክነስምር እምበር፣ በቃ ምስ ጎይታ ክንጎይ እምበር ምስ ሰባት ክንጎይ ኣይተጸዋዕናን። ኢየሱስ ጎይታ እዩ። ክድግፈና እዩ። ምስቲ ሓቂ ኢና፣ ምስ ክርስቶስ ኢና ንጠብቕ። ንጉስ ሄሮድስ ድማ እዚ ሰምዐ፣ ስሙ ተጋሂዱ ነበረ እሞ፣ ዮሃንስ መጥምቕ ካብ ምዉታት ተንሲኡ እዩ፣ ስለዚ ከምዚ ዝበለ ሓይሊ ብኡ ይግበር ኣሎ በለ። ካልኦት ግና ኤልያስ እዩ በሉ፣ ካልኦት ከኣ ነቢይ ከም ሓደ ካብ ነቢያት እዩ በሉ። ሄሮድስ ግና እዚ ምስ ሰምዐ፣ እዚ እቲ ኣነ ርእሱ ዘሰየፍኩ ዮሃንስ እዩ፣ ንሱ ካብ ምዉታት ተንሲኡ በለ ብለና፣ ካብ ቁጽሪ 14 ክሳብ 16። ያው ኣብዚ ማርቆስ ክጽሕፈልና ከሎ ንሄሮዶስ ንጉስ ኢሉ ጽሒፍዎ ኣሎ። ግን ናይ ሄሮዶስ ማዕረግ ናይ ንግስነት ማዕረግ ዘይኮነ ዘለዎ፣ በዓል ርባዕ ሽመት እዩ። ናይ ትግርኛ ባይብልና ጽቡቅ ገይሩ ይገልጾ እዩ። ሄሮዶስ በዓል ርባዕ ሽመት እዩ ዝብሎ፣ which means ብኣርባዕተ ዝምራሕ ማለት እዩ። ሄሮዶስ፣ ግዝኣት ናይ ሄሮዶስ ኣብቲ ንሱ ዝገዝኣሉ ዝነበረ በዓል መን እየን ነይረን? ጴርያን ገሊላን እየን ነይረን። ስለዚ ኣብዚ ማርቆስ ንጉስ ሄሮዶስ ኢሉ ክጽሕፎ ከሎ፣ ምናልባት ከም ልምዲ ንጉስ ተባሂሉ ይጽዋዕ ነይሩ ክኸውን ይኽእል እዩ። ብዝኾነ ግን ንጉስ ኣይነበረን። ኩሉ ግዜ መጽሓፍ ቅዱስ ክነጽንዕ ከለና ቅዱሳነይ ብደቂቕ ክነንብቦን ክነስተብህለሉን ኣለና። ቁጽሪ 14 ክጅምር ከሎ እንታይ ኢሉ እዩ ጀሚሩ? ንጉስ ሄሮዶስ ድማ እዚ ምስ ሰምዐ ይብለና። ኣብዚ ብዙሕ ክለዓሉ ዝግብኦም ሕቶታት ኣለዉ። እቲ ናይ መጀመርታ ሕቶ ከምዚ ከም ኣነ ዝሓቶ እንታይ እዩ? ሄሮዶስ እንታይ እዩ ሰሚዑ ኢለ መጀመርያ ከጻሪ ዘለኒ ኣይኮነን ድዩ ቅዱሳን? ሄሮዶስ እንታይ ምስ ሰምዐ እዩ ነቲ ዝተዛረቦ ንዕኡ ንምምላስ ናብ ድሕሪት ከድና ክነንብብ ኣለና። ኢየሱስ ጎይታ እዩ። ኣሜን ዶ? ሄሮዶስ እንታይ ሰሚዑ እዩ? በቃ እዚስ ዮሃንስ መጥምቕ እዩ፣ እቲ ኣነ ዘሰየፍኮ ዮሃንስ እዩ፣ ካብ ምዉታት ተንሲኡ ከምዝን ከምትን ዝገብር ዘሎ ዘበሎ፣ ወይ ድማ ነዚ ክብል ዘገደዶ ነገር ወይ ድማ ዝደረኾ ነገር እንታይ ኢልና ክንሓትት ኣሎና። እቲ ካልኣይ ድማ ካብ መን እዩ ነቲ ዝሰምዖ ነገር ሰሚዕዎ ኢልና እውን ምሕታት ኣገዳሲ እዩ። ኢየሱስ ክርስቶስ ጎይታ እዩ። ኣብዚ ሄሮዶስ ሰሚዕዎ ዘሎ ነገር እንታይ እዩ? በቲ ኢየሱስን ብደቀ መዛሙርቱ ዝግበር ዝነበረ ተኣምራት እዩ ሰሚዑ። ኣብዛ ሒዝናያ ዘለና ምዕራፍ የሱስ ብጀካ ንውሑዳት ኣብ ናዝሬት ኣብ ካልእ ቦታ ኣይፈወሰን። ደቀ መዛሙርቱ ግና በቲ ዝተቐበልዎ ስልጣን ኣጋንንቲ ውፅኦም እዮም፣ ንብዙሓት ኣሕውዮም እዮም፣ ንብዙሓት ድማ ክንስሑ ሰቢኾም እዮም። ሕጂ ሄሮዶስ ዝሰምዖ እዚ ብደቀ መዛሙርቱ ናይ ኢየሱስ ክርስቶስ ዝተገብረ ተኣምራት እዩ ሰሚዑ። ኢየሱስ ክርስቶስ ጎይታ እዩ። ኣሜን። ምናልባት ሄሮዶስ ብዛዕባ ኣብዛ ሒዝናያ ዘለና ምዕራፍ ዝተገብረ ጥራይ ዘይኮነስ ብሓፈሻ ብኢየሱስ ዝግበር ዝነበረ ነገር ሰሚዑ ክኸውን ይኽእል እዩ። ብዝኾነ ግን እቲ ዝሰምዖ ነገር ፍርሒ ስለ ዝለቐልቀሉ ጉዳይ ናይ ዮሃንስ መጥምቕ እናመጾ ከባህሮ ከም ዝጀመረ ኢና ንርኢ። ሄሮዶስ እዚ እቲ ኣነ ርእሱ ዘሰየፍኮ ዮሃንስ እዩ፣ ካብ ምዉታት ተንሲኡ ዘበሎ ምኽንያት እንታይ እንድሕር ኢልና፣ ሄሮዶስ ካብ መጀመርታ ንዮሃንስ ናይ ምቕታል መደብ ኣይነበሮን። ኣብ ቁጽሪ 19ን 20ን ከም እነንብቦ ሄሮዶስ ዮሃንስ ጻድቅ ቅዱስ ሰብኣይ ከም ዝኾነ ፈሊጡ ይፈርሖ ነይሩ። ብዘይናቱ ድሌት ንዮሃንስ ምስ ኣቕተሎ ግን ንመን ከም ዘቕተለ ስለ ዝፈለጠ ዘመኑ ብፍርሒ ዝነብር ነይሩ። የሱስ ዝገበሮም ዝነበረ ተኣምራት ምስ ሰምዐ ድማ ነቲ ፍርሑ መሊሱ ኣግዲሉሉ። ፍርሒ ዘንቀዶ ድማ እዩ ንየሱስን ንዮሃንስን መጥመቅ ክሓውሶም ንርኢ። ቅዱሳን ኣሕዋተይ፣ ካልእ ድማ ዘስተብሃልኩሉ ነገር እንታይ እዩ? ገሊኦም እንታይ እዮም ኢሎም? ዮሃንስ መጥመቕ ኢሎም። ገሊኦም እንታይ ኢሎም? ኤልያስ ኢሎም። ገሊኦም ድማ እንታይ ኢሎም ሲ? ሓደ ካብ ነቢይ እዩ። እታ ብዛዕባ ኢየሱስ ማንም ክዛረብ ዘይምድላዩ ኣየገረመኩምን ቅዱሳን ኣሕዋተይ? ብዛዕባ ኢየሱስ እዩ እቲ መሲሕ እዩ ከምዚ ዝገብር ዘሎ ዝብል ብምስኣኑስ ኣይተደነቕኩምን ቅዱሳን ኣሕዋተይ? ኣነ ተደኒቐ። ዮሃንስ መጥመቕ እዮም ዝብሎ። ብዛዕባ ኢየሱስ ክዛረብ ዝደሊ ማንም ሰብ የለን። እቲ መሲሕ እዩ ዝብል ሰብ ኣይረኸብኩን ኣብዚ መጽሓፍ። ኣይገርመኩምን ቅዱሳን ኣሕዋተይ? ኩሎም ዮሃንስ መጥመቕ እዩ፣ ኤልያስ እዩ፣ ሓደ ካብ ነቢያት እዩ ጥራይ እምበር እቲ መሲሕ ኢየሱስ፣ እቲ ካብ ድንግል ማርያም ዝተወልደ ኢየሱስ፣ እቲ ካብ ሰማያት ዝወረደ ኢየሱስ ዝብል ሓደ እኳ ኣይተረኽበን። እቲ ኾነ እቲ ግን ኢየሱስ ክርስቶስ ግን ንሱን ደቀ መዛሙርቱን እዮም ነቲ ተኣምራት ዝገብርዎ ነበሩ። ኢየሱስ ጎይታ እዩ። ካብ 17 ክሳብ 20 ክነንብብ ኮልና ድማ እንታይ ኢና ነንብብ? ዮሃንስ ንሄሮዶስ ሰበይቲ ሓውኻ ንኣኻ ክትከውን ኣይግባኣካን ኢልዎ ነበረ። ሄሮዶስ ንሄሮድያድ ሰበይቲ ፊልጶስ ሓዉ ኣእትይዋ ነበረ እሞ ብሰኣሊ ኢኹ ንዮሃንስ ሒዙ ኣብ ቤት ማእሰርቲ ኣሲርዎ ነበረ። ሄሮዶስ ዮሃንስ ጻድቕ ቅዱስ ሰብኣይ ምዃኑ ፈሊጡ ይፈርሖ ነበረ እሞ ይሕልዎ ኸኣ ነበረ። ምስ ሰምዐ ድማ ይጭነቕ፣ ምስ ሰምዖ ይጭነቕ፣ ብሓጎስን ሰምዖ ነበረ። ሄሮድያድ ከኣ ተቐየመቶ፣ ክትቀትሎ እውን ደለየት፣ ግና ኣይተኸኣላን። ምሽት መዓልቲ ምስ ኮነት፣ ሄሮዶስ ዝተወልደላ መዓልቲ ሽዑ ንዓበይትን ንሻለቃታትን ንሹማምንትን ገሊላን ምሳሕ ገበረ። ጓል ሄሮድያድ ድማ ኣትያ ሳዕስዐት። ንሄሮዶስ ምስኡ ንተቐመጡን ከኣ ኣሐጎሰቶም። እቲ ንጉስ ነታ ጓል ዝደለኽንዮ ለምንኒ እሞ ክበኪ በላ። ክሳብ ፍርቂ መንግስቲ እንተኾነ እኳ ዝለመንክኒ ክበኪ ኢሉ መሓለላ ብለና። ካብዚ ክፍሊ ብዙሕ ነገር ኢና ንመሃር። ኣብዚ ክነንብቦ ዝጸናሕና ሰለስተ ሰባት ኣለዉ። እታ ራብዐይቲ መጠቀሚት እያ። ኣነ መጠቀሚት ኢለ ኣለኹ። ከም ምንም ኣይቆጸርክዋን እታ ጓል ሄሮድያድ ማለት እዩ። ሰለስተ ዓይነት ጉጅለታት ግን ኣለዉ ኣብዚ። ኣብዚ ንሪኦም ኣርባዕተ ሰባት መን መን እዮም? ዮሃንስ መጥመቕ ኣሎ፣ ሄሮዶስ ኣሎ፣ ሄሮድያድን ጓል ሄሮድያድን ኣላ ማለት እዩ። ብጀካቶም ዕዱማት ዝኾኑ ማለት እዩ። ዮሃንስ ተኣስረሉ ነገር እንድሕር ደኣ ርኢናዮ ቅዱሳን ኣሕዋተይ፣ ሓቂ ብምዝራቡ እዩ፣ ከምቲ ሕጂ ክትዛረብዎ ዝጸናሕኩም ማለት እዩ። ዮሃንስ ዝተኣስረሉ ቀንዲ ምኽንያት እንታይ እዩ? ሓቂ ብምዝራብ እዩ። ኩላትኩም ብደንቢ ጌርኩም ገሊጽኩሞ ኣለኹም። ሓቂ ምዝራብ ዋጋ የኽፍል እዩ። ኖት ምዝራብ ሓቂ ክንሰምዕ ከለና ኸማንሲ የሕምመና እዩ። ክንሰምዖ ኸማን ኣይንደልን። ብኸምኡ እዩ። ምኽንያቱም ሓቂ ክንገረና ከሎ ውሽጥና እውን ነቲ ሓቂ ስለ ዝፈልጥ በቃ ነቲ ሓቂ በቃ ክንቅበላስ ብጣዕሚ እዩ ዝኸብደና። ኣብዚ ሄሮዶስ ንዮሃንስ ዝኣሰረሉ ምኽንያት እንታይ እዩ? ሓቂ ስለ ዝተነግሮ እዩ። ሓቂ ከም ዝነገሮ ኸ ንሱ ባዕሉ ፈልጦ እዩ። ስለዚ ኣነ ብዙሕ ነገር ተማሂረ ኣለኹ። ሓደ ካብቲ ንስኻትኩም እውን ትብሎ ዝጸናሕኩም እንታይ እዩ? ሓቂ ክንዛረብ ከም ዘለና፣ ኖ ማተር፣ እንታይ ዓይነት ኮስት ከም ዝገብረና ሓቂ ተዛሪብና፣ እንኸፍሎ ዋጋታት ብዘየገድስ ግን ሓቂ ተዛሪብና ዋጋ ክንከፍል ይሓይሽ ካብ እንታይ ክብሉን እዮም ወይ ሰብ ካይብለኒ ኢልና ናብ ዘይ እንደልዮ ቦታ ካብ ንኸይድ። ዮሃንስ ንሄሮዶስ እንታይ ኢልዎ? ዮሃንስ ንሄሮዶስ ሰበይቲ ሓውኻ ንኣኻ ትኸውን ኣይግባኣካን ኢልዎ ነበረ ይብለና። ሓቂ እዩ። ሄሮዶስ ንሄሮድያድ ሰበይቲ ፊልጶስ ሓዊ የእትይዋ ነበረ እሞ ብሰኣ ልኢኹ ሒዙ ኣብ ቤት ማእሰርቲ ኣሲርዎ ነበረ። ነዚ ሓቂ ብምንጋሩ ብኡ ብኡ በቃ፣ በቲ ዘለዎ ስልጣን ተጠቂሙ፣ ከዕስሮ ከሎ ንርኢ። ዮሃንስ ነዚ ዝበለ ካብ መሬት ተላዒሉ ኣይኮነን፣ ብዘይ ምኽንያት ወይ ንሄሮዶስ ስለ ዝጸልኦ ኣይኮነን። እንታይ ደኣ ሄሮዶስ ሕጊ ኣምላኽ ጥሒሱ ንሰበይቲ ሓዉ ብምምርዓው እዩ። ዮሃንስ ምንም ዘይተሸፋፈነ ሓቂ ተዛሪቡ። መጽሓፍ ቅዱስና ንሰበይቲ ሓውኻ ክትምርዓው ዝፍቀደልካ መዓስ እዩ? ከም መጽሓፍ ቅዱስ መጠን ሓውኻ ሓድጊ ከይሓደገ ምስ ዝኸይድ ጥራሕ እዩ። ሄሮዶስ ግና ንሄሮድያድ ምስ ጓላ እዩ ተመሪዕዋ። ቅዱሳን ነዚ ነገር ክነስተብህለሉ ኣለና። ሄሮዶስ ንሄሮድያድ ምስ ጓላ እዩ ተመሪዕዋ። ጓል ኮለዋ፣ ዝኣኸለት ጓል ኣለዋ። ንሱ ጥራይ ዘይኮነስ መጽሓፍ ቅዱስ ሓውኻ ሓድጊ ከይገደፈ እንተሞይቱ ጥራይ ሰበይቲ ሓውኻ ክትምርዓዋ ዝፈቅድ። ሄሮዶስ ንሄሮድያድ ሰብኣይ ብህይወቱ ከሎ እዩ ምስኣ ተመሳጢሩ ተመሪዕዋ። ታሪኻት ከም ዘንበብክዎ፣ ኢቭን ሓዉ ከይሞተ እዩ፣ ንሰበይቲ ሓዉ ኣኾብሊሉ ተመሪዕዋ ዘሎ። ስለዚ ብዙሕ ሕጊ ጥሒሱ ዘሎ እዚ ሄሮዶስ ዝበሃል ሰብኣይ። ስለዚ ዮሃንስ ነዚ ስለ ዝፈልጥ እዩ ሰበይቲ ሓውኻ ንዓኻ ክትከውን ኣይግብኣካን ዝበሎ። እዚ ኸኣ ንሄሮዶስ ኮነ ንሄሮድያድ ኣየሐጎሶምን። ኣብ ቁጽሪ 18ን 19ን እንታይ ይብል? ሄሮዶስ ዮሃንስ ጻድቅ ቅዱስ ሰብኣይ ምዃኑ ፈሊጡ ይፈርሖ ነበረ እሞ ይህልዎ ኸኣ ነበረ። ምስ ሰምዖ ድማ ይጭነቕ፣ ብሓጎሱን ይሰምዖ ነበረ። ሄሮድያድ ተቐየመቶ፣ ክትቀትሎ እውን ደለየት፣ ግን ኣይተኻእላን ይብለና። ኣብዚ ብደንቢ ክነስተብህለሉ ዘለና ነገር ኣሎ። ንሱ ኸኣ እንታይ እዩ? ሄሮዶስ ዋላ እውን ካብ ዮሃንስ መጥምቕ ዝወጽእ ቃል ንእዝኑ ዝሰማማዕ እንተዘይኮነ እኳ፣ ሄሮዶስ ግን ብሓጎስ ይሰምዖ ነበረ። እቲ ዝሰምዖ ሓቂ ኸኣ ንሄሮዶስ የጨንቖ ነይሩ። እንዳጨነቖ እውን ነቲ ሓቂ ብሓጎስ ይሰምዖ ነበረ። ይሰምዕ ጥራይ ነይሩ እምበር፣ ነቲ ዝሰምዖ ሓቂ ግን ክእዘዞ ፍቓደኛ ኣይኮነን። ኣይገርመኩምን? ሄሮዶስ ንባዕሉሲ ንኽምለስ ዮሃንስ ደጋጊሙስ ይዛረቦ ነይሩ። ያ ኣማጺ ሓቂ ኣይፈቱን እዩ። ሄሮዶስ በቲ ዝሰምዖ ቃል፣ ነቲ ዝሰምዖ ቃል ተዝቕበሎ ነይሩ፣ ምተለወጠ ነይሩ። ኣይገርመኩምን? ምተለወጠ ነይሩ፣ ምተፈወሰ ነይሩ፣ ከምቲ ኣንቶይ ህያብ ኣምላኽ ዝብሎ ዝነበረ ማለት እዩ። ማለትሲ ነቲ ቃል ሓቂ ምስ ሰማዕናሲ እንድሕር ዘይንገብሮ ኮይናስ፣ ከምቲ ያዕቆብ ዝጸሓፈልናስ፣ ነቲ ፍጥረታዊ ሰብና ከመይ ከም ዝመስል ርኢና፣ ብኡ ብኡ ከም ዝርስእ ሰብኣይ ዝመስል ኢሉ ሰሚዑ ዘይገብሮ። እዚ ሰብ እዚ ዋላ ንእዝኑ ዘሳሒ ሓቂ ይስማዕ እምበር፣ ነቲ ዝሰምዖ ሓቂ ግን ክእዘዞ ኣይንርኢና። ካብ ቁጽሪ 21 ክሳብ 24 እንታይ ኢና ነንብብ ቅዱሳን? ምሽእቲ መዓልቲ ምስ ኮነት ይብል። ሄሮዶስ ተወልደላ መዓልቲ ሽዑ ንዓበይቲ ንሻለቃቃትን ንሹማምንትን ገሊላን ምሳሕ ገበረ ብለና። መን? በርዝደዩ ዘኽብር ዘሎ ሄሮዶስ ማለት እዩ። ጓል ሄሮድያድ ድማ ኣትያ ሳዕስዐት። ንሄሮዶስ ምስኡ ዝተቐመጡን ከዓ ሓጎሰቶም። እቲ ንጉስ ነታ ጓል ዝደለኽዮ ለምንኒ እሞ ክህበኪ እየ በላ። ክሳብ ፍርቂ መንግስተይ እንተኾነ እኳ ዝለመንክኒ ክህበኪ እየ ኢሉ መሓለላ። ወፂኣ ድማ ነዲኣ እንታይ ክልምኖ በለታ። ንሳ ኸኣ ርእሲ ዮሃንስ መጥምቕ በለታ። ኣይገርመኩምን ቅዱሳን? እታ ምሽእቲ መዓልቲ ትብል ቃል ነስምረላ ቅዱሳን። ሄሮድያድ ክንደይ ግዜ ክትቀትሎስ ፈቲና እያ። መጽሓፍ ቅዱስ ድማ ክጽሕፈልና ከሎ እንታይ ኢሉሲ፣ እታ ምሽእቲ መዓልቲ ትብል ቃል ጽሒፉልና። ምሽእቲ መዓልቲ ምስ ኮነት፣ ንመን? ንጸላኢ ዝጥዕመሉ ሰዓት ምስ ኮነ ማለት እዩ። ምሽእቲ ዝብላ ዘሎ ንሄሮድያድን ንጓላን እምበር ንማንም ኣይኮነን። ምሽእቲ መዓልቲ ዝተባህለትሉ ምኽንያት ሄሮድያድ ሕልማ ኩን እትገብረሉ ግዜ ብምዃኑ እዩ። ያ ጓል ሄሮድያድ ሳዕሲዓ ንኹሎም ንሄሮድስን ምስኡ ዝተቐመጡን ምስ ኣሐጎሰቶም ይብል። ቅዱሳን ኣሕዋተይ፣ ከም ሕጊ ማለት ከም ኖርማል ጓልካ እዚ ምስዕሳዕ እንታይ ዓይነት ሳዕስዒት መሲልኩም? ከምዞም እዚኦም እንታይ እዮም ዝበሃሉ እዚኦም፣ ፕራስቲትዩት ዝስዕስዕዎ ሳዕስዒት እያ ሳዕሲዓ ጓል ሄሮድያድ። እዚ ክንፈልጥ ኣለና ቅዱሳን። ኣሐጎሰቶም ክብል ከሎ፣ ኣብዚ ከምዚ በዓል ከፊሎም ነዞም ምንድን ነው የሚባለው? በአማርኛ ሴተኛ አዳሪ ይባላሉ። እዚኦም እንታይ እዮም ዝበሃሉ? ፕራስቲትዩት ብትግርኛ እንታይ እዩ ዝበሃል? እዚ ኖርማል ዳንስ ኣይኮነትን ሳዕሲዓ። እዚ ናይ ትግርኛ ስእልካ ኮለል ትብሎ በቃ ኣመንዝራ። እዞም ኣመንዝራታት ዝስዕስዕዎ ሳዕስዒት እያ ሳዕሲዓ። ኣመንዝራታት ዝስዕስዕዎ ተኸፊሎን እዘን ስትሪፕ ክለብ ከም ዝስዕስዕዎ ማለት እዩ። ኣብ ስትሪፕ ክለብ ኣቲኻ ዝስዕስዑልካ ሳዕስዒት ዓይነት እያ ሳዕሲዓ። ኣብ ከምዚ ዓይነት ባህሊ ስትሪፕ ዳንስ እዮም ዝስዕስዑ። ጓልካ ኣይኮነትን ትስዕስዕ። ኣብዚ ግን ጓል ሄሮድያድ እያ ሳዕሲዓ። ስለዚ ኸዓ በዓል ሄሮዶስ ድማ ተሓጒሶም። ምስ ተሓጎሱ ኸዓ ብዘይ ልቡ ማሕላ ክኣትወላ ከሎ ንርኢ። ከምቲ ሄሮዶስ ዝተገርሖ ጓል ሄሮድያድ ኣይተገርሐትን። ሄሮዶስ በቲ ዝረኣዮ ዓይነት ዳንስታት እዩ፣ በቃ ልቡ ምስ ጠፍኦ ብዘይ ልቡ ሓተፍተፍ ክብል ጀሚሩ ማለት እዩ። ቅዱሳን ኣሕዋተይ፣ ቀሊል ዓይነት ዳንስ ኣይኮነትን ሳዕሲዓ። ኮነ ኢላ ተዳልያ ነዚ ነገር እዚ ጌራቶ። ከምቲ ሄሮዶስ ዝተገርሖ ጓል ሄሮድያድ ኣይተገርሐትን። ዋላ እውን ክሳብ ፍርቂ መንግስተይ ተባሂላ ክነሳ፣ ሕራይ ፍርቂ መንግስትኻ ሃበኒ ኣይበለትን። ክህባ እትደልዮም ነገራት ብዙሕ ክህልው እኳ እንዳኸኣለ፣ እንታይ ክትሓትት ከም ዘለዋ ጎያ ነዲኣ ክትሓትት ኮላ ኢና ንርኢ። ቅዱሳን ኣሕዋተይ፣ ከምቲ ሄሮዶስ ብዝተዛረቦ ነገር ዝተታሕዘ፣ ንሳ እውን እንተተሓትት ነይራ፣ እቲ ዝሓተተቶ ጥራይ ምረኸበት ነይራ። ዘይጣዕስ ነገር መታን ክትልምን ግን ነዲኣ ክትውከሳ ኮላ ንርኢ። ቅዱሳን ኣሕዋተይ፣ ዘገርም ነገር እዩ። ኣብዚ ዝኸውን ዘሎ ሄሮዶስ ንጓል ሄሮድያድ እምበር ንሄሮድያድ ቃል ኣይኣተወላን። ኣይገርመኩምን? ነዚ ነገር እዚ ርኢኹሞ ዶ ቅዱሳን? ንጓላ እዩ እንታይ ክህበኪ ክሳብ ፍርቂ መንግስተይ ኢሉ፣ በቃ ዝመሓለላስ ንጓላ እዩ እምበር ንሄሮድያድ ኣይኮነን። ሄሮድያድ ግን ነዛ ምችእቲ መዓልቲ ክትጥቀመላ ኮላ ንርኢ ማለት እዩ። ኣዲኣ ግን ነዚ ዓበ ዕድል ክትጥቀመሉ ኮላ ንርኢ ማለት እዩ። ካብ ፍርቂ መንግስቲ ንላዕሊ ርእሲ ዮሃንስ መጥምቕ ክትመርጽ ኮላ ንርኢ። ነዚ ክትመርጽ ዝገበረታ ሄሮድያድ እያ። ብጣዕሚ ዘሕዝን ነገር እዩ። ከምቲ ካብ ቁጽሪ 25 ክሳብ 27 ነንብቦ ድማ፣ ብጣዕሚ ዘሕዝን ታሪክ ተፈጺሙ ማለት እዩ። ብኡቡ ቀልጢፉ ናብ ንጉስ ኣትያ፣ ብኡቡ ሓሳቡ ከይቀየረ ከሎ፣ ብውዒታ ኮላ ጎያ ርእሲ ዮሃንስ መጥመቕ ሕጂ ሕጂ ኢላቶ። ሕጂ ሕጂ ኣብ ሂላብ ጌርካ ክትህበኒ ደሊ ኣለኹ ኢላ ለመነቶ። እቲ ንጉስ ድማ ኣዝዩ ሓዘነ። ስለቲ መሃልኡ ስለቶም መቓምጡን ግና ክኸልኣ ኣይፈተወን። ብኡቡ ድማ እቲ ንጉስ ንሓደ ኣቀይታ ርእሱ ከምጽእ ኣዘዞ፣ ልኢኹ ለኣኾ። ንሱ ኸኣ ናብ ቤት ማእሰርቲ ኸይዱ ርእሱ ሰየፈ ብለና። ብኡቡ ቀልጢፋ ክብለና ከሎ እንታይ ማለት እዩ? ከምዚ ኣብ ዓድና ብውዒታ ከሎ ዝበሃል፣ ሓሳቡ ከይቀየረ ከሎ፣ ካብቲ ሓጎስ ከይወፀ ከሎ ማለት እዩ። ቅዱሳን ኣሕዋተይ፣ ሄሮዶስ ነቲ ክገብሮ ዘይደለየ ነገር፣ ሄሮዶስ ነቲ ክገብሮ ዘይደለዮ ነገር እዩ ገይሩ። ርእሲ ዮሃንስ ክትሓቶ ከም ዝኾነት እንተዝፈልጥ ኣይመተስፈዋን ምበልኩ ኣነ፣ ከም ኣነ ማለት እዩ። ምኽንያቱም ኣብ ቁጽሪ 26 ከምዚ ዝብል ቃል ነንብብ ኢና። እቲ ንጉስ ድማ ኣዝዩ ሓዘነ፣ ስለቲ ማሕልኡ፣ ስለቲ ብዘይ ልቡ ተሓጒሱ፣ በቲ ናታ ላፕ ዳንስ ተሓጒሱ፣ በቃ ዝኣተዎ ቃል ክፍጽም ከሎ ንርኢ ማለት እዩ። ስለቶም መቓምጡ ማለት ካልእ እሱ ኣይመገደሶን ነይሩ፣ ቃሉ መዓጸፈ ነይሩ። ግን በቃ እቶም መቓምጡኻ ዓበይቲ ሹማምንቲ ስለ ዝነበሩ፣ ስለኦም ክብል ነቲ ዝበሎ ዝኣተወላ ቃል ኪዳን ክፍጽሞ ከሎ ንርኢ ማለት እዩ። ኣብ ማርቆስ 6 ካብ 23 ክሳብ 25 ክነንብብ ኮልና እንታይ ይብለና? ድሕሪ ማሕላ ሄሮዶስ ነዲኣ ኸይዳ እንታይ ክትልምን ከም ዘለዋ ክትኮስ ኮላ ኢና ንርኢ። ኣዲኣ ኸ ርኢኹም ንምምላስ ኣይደንጉየትን፣ ርእሲ ዮሃንስ መጥመቕ ኢላታ። ምኽንያቱም ነዚ ዝበለትሉ ድማ ውልቃዊ ጽልኢ ምስ ዮሃንስ መጥመቕ ስለ ዝነበራ እዩ። ጽልኢ ናታ ድማ ዮሃንስ ንሄሮዶስ ከምዚ ኢልዋ ስለ ዝነበረ፣ ከምቲ ኣንቶይ ንብሎ ዝነበርና፣ በቃ እዚኣ ሰበይቲ ኣይትግብኣካን እያ ኢልዋ ስለ ዝነበረ፣ ትኽክለኛ ቃል ስለ ዝተዛረበ፣ በዚ ነዚ ኣብ ኩርምታ ሒዛ ስለ ዝነበረት፣ ምሽእቲ መዓልቲ ትጽበይ ስለ ዝነበረት፣ ነዛ ምሽእቲ መዓልቲ ምስ በጽሓላ ድማ፣ እቲ ድሪም ትገብሮ ዝነበረት፣ እቲ ሓሳባ ክትፍጽሞ ከሎ ንርኢ ማለት እዩ። ኣብ ማርቆስ 6:28 ክሳብ 29 ከዓ፣ ብሂላብ ኣምጺኡ ድማ ነታ ጓል ሃባ፣ እታ ጓል እውን ነዲኣ ሃበታ። ደቀ መዛሙርቱ ድማ ሰሚዖም መጹ፣ ነቲ ሬሳ ኣልዒሎም ናብ መቓብር ኣተውዎ ይብለና። ሄሮዶስ ብዛዕባ ሞት፣ ብዛዕባ ትእዛዙ ክጉህይ ከሎ፣ ሄሮድያድ ድማ እቲ ተሓልሞ ዝነበረት ሞት ዮሃንስ ተፈጺሙ ብምርኣያ ክትሕጎስ ኮላ ንርኢ ማለት እዩ። ሄሮድያድ ካብቲ ዮሃንስ ሰበይቲ ሄሮዶስ ክትኮኒ ኣይግብኣካን ኢሉ ዝተዛረበሉ መዓልቲ ጀሚራ ኣይደቀሰትሉን። ኣጋጣሚ ብዘይምርካባ እምበር ቀደም መጥፋኣቶ ነይራ። ውዒላ ሓዲራ ግን ሕልማ ኩን ክትገብሮ ከላ ኢና ንርኢ። ኣብዚ ሓደ ከየስመርኩሉ ክሓልፍ ዘይደለዩ ነጥቢ እንተሎ እንታይ እዩ? የሱስ ንዮሃንስ ካብ ቤት፣ እዚኣ ቅዱሳን ኣሕዋተይ ኣንቶይ፣ ህያብ ኣምላኽ ናብ ብዙሕ ጥቕሲ እናወሰደ ዝዛረበና ነይሩ። ኣብዚ ሓደ ኣገዳሲ ነገር ክነግረኩም እየ፣ ጽን ኢልኩም ተሰሚዕኹምኒ ማለት እዩ። ብጣዕሚ ሓደ ኣገዳሲ ነገር ኣብ ህይወትና፣ ኣብ ዘመን ናይ ኣገልግሎትና ዝጠቕመና ነገራት፣ ኣነ ነዚ ቃል እንዳንበብኩ ነዚ ወሲደ ሎም መዓልቲ ማለት እዩ። የሱስ ንዮሃንስ ካብ እስር ቤት ከውፅኦ ምኽኣለ ነይሩ። ንሰማማዕ ዲና ቅዱሳን ኣሕዋተይ? ነዚ ኣጸቢቕና ክንፈልጥ ኣሎና። የሱስ ሲ ንዮሃንስ ራይት ኣዌይ ከውፅኦ ምኽኣለ ነይሩ። እዚኣ ንሰማማዕ ዲና? ነዚ ኣጸቢቕና ክንፈልጥ ኣለና፣ ክንጠራጠር የብልናን። ስለምንታይ ዮሃንስ ክስየፍ ሓዲግዎ? ኣነ ዝምልሶ ሕቶ ኣይኮነን። ስለምንታይ ግን ንዮሃንስ ይሰየፍ ሓዲግዎ? ኣነ ይምልሶን እየ። ኣነ ግን ሓደ ነገር እፈልጥ፣ ንሱ ኸ የሱስ ንዮሃንስ ካብ እስር ቤት ካብ ኢድ ሄሮዶስ ከድሕኖ ምኽኣለ ነይሩ። ሙሉእ ክእለት ኣለዎ፣ ሙሉእ ስልጣን ነይርዎ። ግን ንምንታይ ንዮሃንስ ክስየፍ ሓዲግዎ? ኣነ ዝምልሶ ሕቶ ኣይኮነን። ግን ኣምላኽና ግን ምንም ክገብር ይከኣሎ እዩ። ኣሜን ዶ? ኢየሱስ ክርስቶስ ጎይታ እዩ። ዮሃንስ ኣገልግሎቱ መንገዲ እግዚኣብሔር ምጽራግ ነይሩ። እዚ ክንርስዖ የብልናን ቅዱሳን ኣሕዋተይ። ናይ ዮሃንስ ኣገልግሎቱ እንታይ ነይሩ? መንገዲ እግዚኣብሔር ምጽራግ እዩ ነይሩ። እቲ ክገብሮ ዘለዎ ነገር ድማ ገይሩ እዩ። ኣሜን። ብኻልእ ኣዘራርባ ኣገልግሎት ዮሃንስ ተወዲኡ ነይሩ። ተዘይውዳእ ነይሩ፣ እዚኣ እውን ደጊመ ክነግረኩም፣ ኣገልግሎት ናይ ዮሃንስ ተዘይውዳእ ነይሩ ኣይምሞተን ነይሩ። ትሰማምዑ ዲኹም ቅዱሳን ኣሕዋተይ? ኣገልግሎት ናይ ዮሃንስ እንተዘይውዳእ ነይሩ ኣይምሞተን ነይሩ። እቲ እግዚኣብሔር ኣብ ህይወትና ክነግረኩም ዝፈቱ እንታይ እዩ? እቲ እግዚኣብሔር ኣብ ህይወትና ዝተዛረቦ ነገር ከይተፈጸመ ብፍጹም ኣይንመውትን ኢና። ኣሜን ዶ? ነዚ ኣርጊጽና ክንፈልጥ ኣለና። ቀዳማይ እግዚኣብሔር ካብቲ ዘለናዮ ሲትዌሽን ከውፃና ሙሉእ ክእለት ኣለዎ፣ ሙሉእ ስልጣን ኣለዎ። እንተዘየውፃና ድማ ምውፃእ ስለ ዝሰኣነ ኣይኮነን ዘየውፃና። ኣሜን ዶ? ኢየሱስ ክርስቶስ ጎይታ። ሓንቲ ነገር ተረዲኤ ኣለኹ ኣነ። እግዚኣብሔር ኣብ ህይወተይ፣ ኣብ ህይወት ዘመነይ ዝተዛረቦ ነገር ብምሉኡ ሓደ ብሓደ ከይተፈጸመ ኣነ ኣይመውትን። ኣነ ሞት ኣይርኢነ፣ እነግረኩም ኣለኹ። ኣነ ፍጹም ሞት ኣይርኢነ። ዝተዛረበኒ ነገር ኣሎ። እቲ ዝተዛረበኒ ብምሉኡ ክሳብ ዝፍጸም፣ ብምሉኡ ክሳብ ዝፍጸም ኣይመውትን እየ። ኢየሱስ ጎይታ እዩ። ዮሃንስ ስለምንታይ ተሰይፉ? ኣገልግሎቱ ወዲኡ ስለ ዝነበረ እምበር ኣይምተሰየፈን ነይሩ። ኢየሱስ ክርስቶስ ጎይታ እዩ። ምስያፍ ናይ ዮሃንስ ኣይግረመና ቅዱሳን ኣሕዋተይ። ምስያፍ ናይ ዮሃንስ ኣይግረመና። ንሕና እኮ ንርስዕ ኢና እኮ። ቅድሚኡ ዝነበሩ ሓቀኛ ነቢያት እውን እኮ ብብዙሕ መንገድታት፣ ብዘስካሕክሕ መንገድታት ሞይቶም እዮም። ኣይኮነን ድዩ? እዚ ንሰማማዓሉ ሓቂ ዶ ኣይኮነን? ዮሃንስ ጥራይ ድዩ ተሰይፉ? ክንደይ እኮ ዋላ ኣብ ቤት መቕደስ ከይተረፈ ኢየሱስ ክርስቶስ ዝጠቐሶ፣ ኣብ ቤተ መቕደስ ብእምኒ ተወጊሮም ዝሞቱ ነቢያት እውን ኣለዉ። ክንደይ ውርደት ዝጠዓሙ በዓል ኤርምያስ ኣለዉ። ክንደይ ነቢያት ብክንደይ ነገር ዝሓለፉ ኣለዉ። ማለት ምስያፍ ናይ ዮሃንስ ብዙሕ፣ እስቲፋኖስን ኣሎ። ብዙሕ ናይ እግዚኣብሔር ኣገልገልቲ ሲ ብብዙሕ ነገር ሓሊፎም እዮም። ከድኩም፣ ኣብ ዕብራውያን 11 ከድኩም ክተንብቦ ትኽእሉ እዮም። ገሊኦም ተመጊዞም እብለና። ኩሎም ሓዋርያት ተሰይፎም እዮም፣ ሰማዕታት ኮይኖም እዮም። ኩሎም ሓዋርያት ኢየሱስ ጎይታ እዩ። ገሊኦም ተሰቒሎም፣ ገሊኦም ኣብ ፍሉሕ ዘይቲ ኣትዮም፣ ገሊኦም ተመጊዞም፣ ተቆራሪጾም። ስለዚ ሲ፣ እዚ ዕጫ እዚ ክበጽሓና ከም ዝኽእል ኣሚንና፣ ድንብርጽ ኣይበለና። ሞት ተመጺኡ ኣይንፍርሓዮ። ንዓና ሞት ትራንዚት እዩ፣ ክንፈርሖ የብልናን። ኢየሱስ ክርስቶስ ጎይታ እዩ። በቃ በዓል ጴጥሮስን ዮሃንስ፣ በቃ ብስም ኢየሱስ ሰቢኩም ተባሂሎም ተገሪፎም ምስ ከዱስ፣ በቃ መከራ ምቕባል ንስም ኢየሱስ በቃ ከም ሓጎስ ቆጺሮሞ ሲ እናተሓጎሱ ኸይዱ ይብለና። ኣነ ንስኻትኩምን እኮ ፍሪጅና ቁሩብ ተጎዲሉ ኢና፣ ሚሚ ንብል በቃ ነጉረምርም። ምስያፍ ኣሎ፣ ምቑራጽ ኣሎ፣ ምሟት ኣሎ፣ ብእምኒ ተወጊርካ ምሟት ኣሎ። የስ፣ ሰይጣን ሲ ስራሕ ኣምላኽ ከባኽሮ ኣይክእልን እዩ። ምስያፍ ናይ ዮሃንስ ስለዚ ኣይግረመና። ቅድሚኡ ዝነበሩ ሓቀኛ ነቢያት እውን ብብዙሕ መንገድታትን ብዘስካሕከ መንገድታትን ሞይቶም እዮም። ክልተ ኣብ ናይ ኣገልግሎት ህይወትና ክርድኣና ዘለዋ ነገራት ኣለዉ። ኣብ ናይ ሎሚ ምሸት ናይ ባይብል ስታዲና ሒዝኩመን ክትከዱ ዝደሊ ነገር እዚአን እየን። ቅዱሳን ኣሕዋተይ፣ ኣነ ክልተ ነገር ሒዘ ኣለኹ። በቃ ክልተ ነገር ሒዘ ኣለኹ። እቲ ቀዳማይ እግዚኣብሔር ኩሉ ዝኽእልን ኩነታትና ካብኡ ዝተኸወለ ዘይምዃኑ ክንፈልጥ እደሊ ኣለኹ። ኣሜን ዶ? ዋላ ሕጂ ዘለናዮ ኩነታት ንእግዚኣብሔር ዝተኸወሎ ኣይኮነን ቅዱሳን ኣሕዋተይ። ስለዚ ቀዳማይ ክንፈልጦ ዘለና ኣብ ሙሉእ ንጎይታ ክንስዕብ ከለና፣ ንጎይታ ክነገልግል ከለና ክንፈልጦ ዝግብኣና ነገር ሓደ ነገር ኣሎ። እቲ ቀዳማይ እግዚኣብሔር ኩሉ ዝኽእልን ኩነታትና ካብኡ ዝተኸወለ ዘይምዃኑ ክንፈልጥ ኣለና። ኣሜን ዶ ቅዱሳን ኣሕዋተይ? ዮሃንስ እኮ እግዚኣብሔር ሲ ንዮሃንስ ይሪኦ ነይሩ እዩ። ይሪኦ ነይሩ እዩ። ገና እናተዘራረቡ ከሎ፣ ክመሓሃሉሉ ከሎ ኩሉ ይርኢ ነይሩ። ዘይረኣየ ከይመስለና፣ ዘይሰምዐ ከይመስለና። ስለዚ ኣብ ህይወት ዘመንና፣ ኣብ ናይ ኣገልግሎት ዘመንና ንእግዚኣብሔር ኣብ ንስእበሉ ዘለና፣ እግዚኣብሔር ኩሉ ዝኽእል እዩ፣ ኩሉ ዝፈልጥ እዩ፣ ኣብ ኩሉ ስፍራ ኣብ ሓደ እዋን ክርከብ ዝኽእል ኣምላኽ ምዃኑ ንፍለጥ። ኣሜን ዶ ቅዱሳን? ኩነታትና ኩሉ ግዜ ክንፈልጦ ዘለና ኣብ ካሜራ ናይ እግዚኣብሔር ከም ዘለና ክንፈልጥ ኣለና። የዒንቲ እግዚኣብሔር ሲ ኣብ ምድሪ ዙርያ ይጥምታ እዩ ዝብል ኣይኮነን ድዩ? የዒንቲ እግዚኣብሔር ንኹሉ እየን ዘቋምታ። ኣብ ካሜራ ናይ እግዚኣብሔር ከም ዘለና ንፍለጥ ኩሉ ግዜ፣ ኩሉ ግዜ። እቲ ካልኣይ ድማ እቲ እግዚኣብሔር ተዛረበና ነገር መፈጸምትኡ ከይረኣና ምንም ከም ዘይንኸውን ክንፈልጥ ኣሎና። እዚ ማለት ብዝተፈላለየ ኩነታት ኣይንሓልፍን ማለት ግን ኣይኮነን። ብርግጽ እቲ እግዚኣብሔር ዝበለና ናብ መፈጸምታ ክመጽእ እዩ። ግን እቲ እናሓልፈሉ ኩነታት ግን ዝተፈላለየ እዩ። ናይ ገሌና ሓርጎጽጎጽ ዝበጽሖ ክኸውን ይኽእል እዩ። ስለዚ ቅዱሳን ኣሕዋተይ ኣይንሰናበድ፣ ኣይንሰናበድ። ኣብ ህይወትና ገለ ነገር በቃ፣ ምን ይላሉ፣ እንታይ ይብሉ መሲልኩም? እግዚኣብሔር ሱቕ ተበለሲ ዘየሎ የምስሎ። ኣይኮነን ዲ? ሓቂ እንድዩ። እግዚኣብሔር ሱቕ ተበለሲ፣ ሱቕ ተበለ፣ ሱቕ ተበለሲ፣ ሕጂ ኣብ ጉዳይ ናይ ኤርትራ ሱቕ ስለ ዝበለ ዘየሎ ኣየምሰሎን? ቅዱሳን ክሞቱ ከለዉ፣ ክእሰሩ ከለዉ፣ ክዋረዱ ከለዉ፣ እግዚኣብሔር በቃ ሱቕ ኢሉ ይርኢ ኣሎ። ሱቕ ኢሉ እዩ ዝርኢ ዘሎ። ሱቕ ግን በቃ እንታይ ሰሚዐ መሲልኩም? እንታይ ሰሚዐ መሲልኩም? ዋላ ኣብዚ ፓልቶክ ከማን ከምኡ ብሉ ነይሮም እዞም ኣብ ጥልያን ዘለዉ። ኣበየሎ እቲ ኢየሱስ ኢየሱስ ትብልዎ? ንምንታይ ነዞም ዝሞቱ ሰባት ዘየድሕኖም ኢሎምሲ ንኢየሱስ ከባጭውሉ ጀሚሮም ኣብ ጥልያን ማለት እዩ። እቶም ጥልያን "Where is your Jesus?" ኢሎሞም። ኣይገርመኩምን? ስቕ ስለ ዝበለ እኮ እዩ። ስቕ ኢሉ። ስቕ ስለ ዝበለ ጥራይ ማለት እዩ። እግዚኣብሔር ስቕ ስለ ዝበለ የለን ማለት ኣይኮነን። እግዚኣብሔር ንኹሉ ይርኢ ኣሎ፣ ንኹሉ ይዕዘብ ኣሎ፣ ንኹሉ። ስለዚ ቅዱሳን ኣነ ከተባብዓኩም ፈቱ፣ እግዚኣብሔር ንኹሉ ይቆጻጸር ስለ ዝኾነ እግዚኣብሔር ኣብ ኩሉ ኩነታትና ኣሎ ምሳና። ኣሜን። ኣይገደፈናን፣ ገዲፉና ኣይፈልጥን እዩ። ገዲፉና ኣይፈልጥን እዩ። ስለዚ ዮሃንስ ኣብ እስር ቤት ኮሎ ምናልባት እግዚኣብሔር ዝሓደጎ ኮይኑ ተሰሚዕዎ ክኸውን ይኽእል እዩ። ናብ ኢየሱስ መልእኽቲ ክልእኽ ከሎ ዘየውፅኦ ስለምንታይ፣ ንስኻ ዲኻ ትመጽእ ዋላ ካልእ ክንጽበይ ዘበሎ እኮ፣ ኩሉ ዝኽእል ካብ ኮነ፣ ወዲ ኣምላኽ ካብ ኮነ፣ ኣብዚ እስር ቤት ዝሓድገኒ ስለምንታይ ዘየውፃኒ ኢሉ ክኸውን ይኽእል እዩ። ስለዚ ጎደናታትና ናይ ነፍሲ ወከፍና ዝተፈላለየ እዩ። ግን እግዚኣብሔር ኩሉ ዝኽእል፣ ኣብ ኩሉ ቦታ ዝርከብ፣ ንኹሉ ዝፈልጥ ኣምላኽ እዩ። ኩነታትና ካብ ቅድሚ እግዚኣብሔር ዝተኸወለ ኣይኮነን። ነዚ ክንፈልጥ ኣለና ሎሚ ምሸት። ካልኣይ ድማ እቲ እግዚኣብሔር ዝተዛረበና፣ ብሃገር ደረጃ ይኹን፣ ብሃገር ደረጃ ይኹን፣ ብግሊ ደረጃ ይኹን፣ ብቤተ ክርስቲያን ንነፍሲ ወከፍና ዝኣተዎ ኪዳን፣ ዝኣተዎ ቃል ከይፈጸሞ ኣነን ንስኻትኩምን ምንም ምንም ነገር ኣይንኸውንን ኢና። ኢየሱስ ክርስቶስ ጎይታ እዩ። ኣሜን ዶ? ኣነ ነዚ እየ ዝኣምን። ስለዚ ንጎይታ ክንስዕቦ ከለና ነዘን ክልተ ነገራት እንዳሰላሰልና እንድሕሪ ንጓዓዝ ኣሎና፣ ነገራት ኣይከሰንብዱናን እዮም። እምነትና ኣብ እግዚኣብሔር ድማ ኣዝዩ ዓብዪ ክኸውን እዩ። ኢየሱስ ክርስቶስ ጎይታ እዩ። ሰይጣን እኮ ዘፈራርሓሉ መንገዲ እኮ እሱ እኮ እዩ። በቃ ኣበየሎ ኣምላካ፣ ኣበየሎ ኣምላካ መዓስ እዩ ዝብለካ መሲሉካ? በቃ ኣብ ኩነታትካ እግዚኣብሔር ክሳዕ ዘየሎ ዝመስል ጸጥ ምስ ዝብል እኮ እዩ። እግዚኣብሔር ሓንሳብ ሓንሳብ ጸጥ ይብል እዩ ኣብ ህይወትና። ኣዕዊኻ በቃ ጸጥ፣ መልሲ የለን። ሽዑ ኣጋንንቲ ይመጹ፣ ሽዑ እዞም እኩያት መናፍስቲ ይለዓሉ። በቃ ኣበየሎ እቲ ተምልኾ ኣምላኽ? ሓዲጉካ እዩ፣ ደርቢዩካ እዩ፣ ተስፋ የብልካን፣ ከምዝን ከምትን ይብለካ ሽዑ ማለት እዩ። ስለዚ ቅዱሳን ኣሕዋተይ፣ እግዚኣብሔር ኩሉ ግዜ ምሳና ኣሎ። ኣሜን። ንዓናስ ጠንጢኑን ኣይፈልጥን፣ ኣይገድፈካን፣ ኣይጥንጥነካን፣ ከቶ እውን ዕሽሽ ኣይብለካን ዝበለ ኣምላኽ ከም ቃሉ እዩ። ኣሜን። እግዚኣብሔር ከም ቃሉ እዩ። ስለዚ ጎይታ ይባርኩም። ነዚ ነገር እዚ ኣሰላስሉ። ናይ ሎም መዓልቲ ባይብል ስታዲና ኣብዚ ዛዚምና ኣለና። ኔክስት ዊክ ድማ ካብ 30 ቀጺልና ክሳብ መወዳእታ ክንከይድ ኢና። ጎይታ ይባርኩም። ብሰላም ኪድ ዲስኒላንድ። ጋድ ብለስ ዩ። ኩላህና ኣእዳውና ክነልዕል ኢና እሞ ክንጸሊ ኢና።